መንፈሳዊ ግጥሚ ናይ ማህሌታይ ቅዱስ ያሬድ። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ኣብ አክሱም ብወለዱ በባህሉ ብስነ ስርዓት ታሪኹ እናረአየ በዕሊ መንፈሳዊ ህይወት ጀመረ። ገድሊ እንትርፊ ሰላም ጎንፂ ዘይደሊ ይፃወት ነበረ ኣብ መንበሩ ገሊ። ገና ኣብ ህፃንነቱ አብኡ ዓረፈ አቦይከ በላ ነዲኡ እንዳተሰከፈ አዲኡ ብሓዘን ልባ ተተንከፈ አዲኡ ብሓዘን ልባ ተተንከፈ። 7 ዓመት ከም ዝመልኦ ሓሰበት ንፈለገ ህይወት ክትወስዶ ወሰነት። ናብ ዩኒታ ገዲዮስ ክትኸይድ ፈለመት ንያሬድ ብኢዱ ሒዛ ብፍቅሪ እናጽናንዐት ንያሬድ ብኢዱ ሒዛ ብፍቅሪ እንዳጽናንዐት። መምህሩ ገዲዮስ ንያሬድ ሓውብኡ ኣብ ቤተ ቀጥኒ ንመምህርነት ዝበቕዑ ንህፃናት እናምሃሩ ብተገንፅ እናቀፅዑ ንድቁና ክህነት ከብፅሑ ብዙሕ ዝለፍዑ። ተወከልያ ንያሬድ ሒዛ ናብ ዩኒታ መፂኣ ሰላምታ ሂባ ኣብ ብርኮም ተደፊኣ ንወዳ ንኸምሆረላ ሃበቶም ካብ ሓቑፊኣ ንዩኒታ ገዲዮስ ተቐቢሎም ሕድሪ ወዲ ሓወይ ይስሐቅ ዝወሰዶ ፈጣሪ ንስልጣነ ክህነት ክበፅሕ ክገብር እየ ፃዕሪ ኢሎም ተቐቢሎም ብትግሃት ብፍቅሪ። ናይ ተዋህዶ እምነት ተኸተልቲ ቅዱስ ያሬድ እዩ ናይ እምነትና መብራህቲ መፍለይ ኣርማና ናይ ኩልና ሃብቲ። ነመስግኖ ስሙ ሰብኣይ ምስ ሰበይቲ ነመስግኖ ስሙ ሰብኣይ ምስ ሰበይቲ። ካብ ዝወለደት ቅድስት ተወካያ ኣዲኡ እታ ኣክሱም ተወሊዱ ዝዓበየላ ገዝኡ። እታ መፍለቕቲ ቅዱሳን ስፍራ ከባቢኡ ክከብሩ ይግብኦም ስድራ ቤተሰብ ዘርኡ ክከብሩ ይግብኦም ስድራ ቤተሰብ ዘርኡ። ካብኡ ሓሊፉ ተሪፉ ኣፍልጦ ቅዱሳን ያሬድ ናብ ዓለም ገዚፉ። ኣብ ዓለም ድርሳናት ስሙ ተፃሒፉ ግንቦት 11 ናብ ብሔረ ህያውያን ሓሊፉ ግንቦት 11 ናብ ህያውያን ሓሊፉ። ነዚ ካህን ሊቅ ጻዲቅ ቅዱስ ባህታዊ እቲ ልዕሊ ቅዱሳን ልዕሊ ጻዲቃን ቀዳማዊ መቕደስ ዝሃነፀ ታሪክ ዝፅሕፍ ስኢኑ ፈታዊ። ኣብ ዘይተወልዶ ተወሊዱ ዝብል በዚሑ ሓሳዊ ኣብ ዘይተወልዶ ተወሊዱ ዝብል በዚሑ ሓሳዊ። እቶም ሓድግታቱ እናተሸጡ እናተለወጡ ህዝቢ ዓዲ ፂዮን ከይተጠቐመ ታሪኹ እናገልበጡ። ሓቂ ንዝምህር ተወዲቦም ብኹርዓት እንዳዓመጡ ቅዱሳን መሲሎም ብትዕቢት ዝብርጠጡ። ተነቒሕልኩም እዩ ዓሪፍኩም ተቐመጡ። እሞኸ ኣሕዋተይ ንሕናኸ ኣበይ ኣለና? እንታይ ከ ንመስል ከመይ ኣለዉ እምነትና? ንኸተሎም ዶ ነቶም መራሕትና? ኣበይ እባ ኣለና ሓቀኛታት ዲና ኣብ እምነትና? ወገናተይ ንለዓል ኣሰሮም ረጊፅና ንሰዓቦም። ከምቶም ቅዱሳን ዘመስከሩ ቆይሞም ንጎይታ ዝመሰልዎ መስቀሉ ፀሪሮም። ንስሙ ዘመስግኑ ብዜማ ኣቢሎም ከምኒ ማህሌታይ ያሬድ መራሕትና እዮም። ከምኒ ማህሌታይ ያሬድ መራሕትና እዮም። ዘወደቐን ዝነጠበን ብኣፈ ትጓሃን መላእኽቲ ይተኣረማለይ። ናይ ጻዲቁና ኣቦና ማህሌታይ ቅዱስ ያሬድ በረከት ረድኤት ምስ ኩልና ህዝበ ክርስቲያን ይኹን አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር አሜን። መሰረተ ዜማ ወጠን ያሬድ መሰረተ ዜማ ወጠን
ያሬድ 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 ካህን ያሬድ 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 ካህን ጡመ ልሳን መሰረተ ዜማ ወጥነ